شعبية كواغوري دت تراي كواغا إدي كالت حيل تاتون تراي كواغا إدلي خوني لكو شعبية بفلاي الرين تريها أجار خواغ إدلي لتغارو لغنيكون لتغراي كدهن ويكبل دليكو نايكادم استراتيجيو كتباني مرتماس استراتيجيو سلذي كيام تعديزي أم ترماس كتنبري دل بعلم تغينو يواغا بينو تغينو ناقودوار بينو خواغا أيخد كتباني مرتماس استراتيجيو غنى يكار أي كير سلذي كير تغراي كواغا إدي سمدو قلمنا نزال عماجي متك كبلعنا يرخلنا تابسلونا مጨረሻ ላይ ጎንፎ ትበላዋለህ ብለውም ነው ዚ ናዳን እርክብረት ትንቢት ለሐዘ ስባይ ክሪቶሪያና ሰጥማ ተኾይና ሰጥማ ቦልና ተደይ ሰጠመት በት ካን ትሕር ኮይና ትበት ካበሉ አይ ሐምና ቃደም ደጀርና ራስና አይ ሐምና ቃደም ነው ዋ ጮብ የበርኮ ይከፍሎም ድነው ይሕዚ ፈርሕ ለኩ ህዝብና አብዝን መጽ ዋላ ሳግእለና بترتي شفلقنا له بترتي عصرنا له مخنيات لا سجينا المسألة كل حزي نيشتي أبزا ورح واشتهرسنا هنا مدحن تعزنا بملو نداجات تعزو دقنا باجاجات رحازو دولهم إزبنا بناماي وابنا مبراتي حزكو على مغنى قم مالس جمبرنا ولا هلا عزم حقير سوانا لا قنسكم لا دي حزبكم إذا عامت إذا أوفوي تاسك عن وصل قنسوا له دي حزبنا له حدا زي إرسوي عصر دحمشتيش عصر تشعكو يرخف الحزب حزبي رايا لماطا بطعم إلا مسجون اوكي حتى حزبنا بداية تسلمت انديا تسلمت نملاس بحيلك نملس عرفت تقراي نملاس بحيلك نملس حساب يبلنا ذي شجر ذي تالون سناي تقراي شجر ذي بسلامون بوليتيكون ما قدك فتح زخيل كفتح زقبعه يزول بتدعجامي جليسنا هنا تايد عي خوي نفتو ما تعرفش هذا القاطع ما زبل كافتي نايت التاجا ورا نايت بلان كومبليتلي كوانا تقرأ بتحمس قدي ده حتى حيلون وثيل تي كفر زلوا عطون تحز الزكايد وزلوا سلطنا تداليخا طورنت نمتراف طورنت كيلعل مقبار طورنت تلعيل دما اشنيف كاموصاي سلازي سلطنا كل غزي طورنت راح يكون كاتدالو صلاتخا خي وروخا داغيمم دغانا حسبو تسلطن تدالو صلاتنا حزونا اخلنا نيلم دم تزي صغيبم كنتم كسينا خل مصينا انتيلو ناي مጨረሻ سعير كان موصا زغبر زلو سلطناي كالي صلاتنا دحرو البرتوريا او البرتوريا زنبر سممعنت كي تكبر استفل عليه شرحتات يشرح له حزونه يقارصون مدرنا بانداتات مسارح زخون ميدياتات بحق حتت بحق خنحتت لو خد تخون دما مستم وغون خوينو خدمبر ابزا بمسوات زترخبت تግራይ ኮይኑ حزب السيم زبل زلو كلتا معلت تسبعهم تخون نتي جينوسايدر زتبابع نتي زتفئنا صنتت زفصملنا زتبابع ميديا اني حزبون منسي كيتاتو حزبون بتمقدال كيتطناخر حزبون نفت صرص انتت ادو كيتبل مس حرادي خامس قتاليخا حزب تግራይ كطف مس زمص حيلي اسي زواصا كايله موز خوينو مزارو زلو كابزي بلعل وردت يله لازم احنا خم تدارون كم هربنياتاتن تستواهل حتتات تتيغلوكم كونسرن تخكليو كلنا تحاجاجيزنا غنينا خنفط انا تعبي صقمم مسلني تي دليت اللوم تدليتيو زدفهم زلمبر امريت زلو نجر بدن بزفلط وين مسلنا تهزب سوليديو تهزبي فرخرخ زبل يكون ولا سقمتي يسدون بالما 3 4 5 سبت قتلوا ايقوم
قدم هي استسوي من عندنا عدمين عملوا الناس سووا أمازيام كوي مراتي جن كسوق خلوا خالي دايناميك زمتس خالي حيلي إنها تكا زمتس اتهزبي عمدي إن أنا يكونن طعمي أنكر مسرتي إن أنا يكونن سراوت ما خوز زمتس أيه كابز مسرته زي زوق ولا تفترة سلازخانة قال لي زفرس يكونن والكسبات مقتال ويد ما هو بمال عمتس بمبال بل يكون كال أي جبران نقول هذا عمتس بعلش زحجزهم زمتسون لهم سبيل لنا بوجن منجس تجراي ذلوا أرضي أوام نما بحافظ هكر رأي كله نجارات قد مكينات نوز نورو كمل صلوا مزغلي سلازي زخاوتات زي أو تجراي كمل صلوا بحيل زحاز بوتات ما كفت بوتا كلك قالوا أو قد طاب تحتي من محدار منجست تجراي كود اللوا زتفتر حدش كوناتات كبال اللوا فبحقين تجراي قوينو بحيل كلوات زتفتنا جبت كوناتات دما دو كبل اللوا فلذي نجاراتنا ونور كمل صلوا معراو تجراي أفتنا مجمرة زنور خينا تجمر كوابي تكمتي حدار خدش عصرت سلستان يوز حلفو عمتات قدمي زنور عماو تجنا بتحتي تجراي زنور رئيس الذي بحيل استات هذا لا وصلات تجراي مركت حقة من قصاويهم حقة من قص حزون تغير يكون نزل لي طب حقة من قصاو السنة مركت قلت استقامت يوم أفتح حقة من قصاوي وصلات مركت ورد بحيل سلطة تحزو ناتو مفاتات حمد قدي دم خالي خوينا الله سلازي تناي وينات وصيت ديتر ماين زغورو عينت خصائي زلنا زيون حدا تخلع شجر مسام حراسي خوفنا نوقع لنا أنا كم سيرت راح يكون كنزل دقاق منا كل عنا ينازي مسام حرا ونسي مسبوزي زل هزو ونس كوف في الناس نزارارب هزبي يزقدم هزو قدمنا نوقع بوليتيكا يتنح هزي بنبه بوزي سلام فتيركا راح ندقنا وزي تقسم من خبال تحت ترقم الله ترقم لنزي سيكون كنزل كازلوا أنا زبل زلقو يعني تسكفتها على الكاميرا هو زلع على أقرب زلو سكفتها خازل أقرب زلو سخفتاي كل علون زلو سخفتاي كذا كبرون زلو سخفتاي تردي عند الله سلازي إني بوزو كذي بتقرين يوم سلم مارا لا يسمع كلامه كن دقمية ماراو كاميرا جام كإرترا جام نجيكر يسفل قال يهزب أنا بتعم كافتو علامة يكوت الجبرنون تو كلاش حيس كموتاتو تو بدحريت كوينو صلاعي أيو خيو خموالو تو عسرت شو عت بارتات أو تقرأي بتعب كاميرات عد خالب بلا كان جرنيو مالتي مخنياتو أودي سوا أو كنا لوها بارتي اللي خزلا من التاريخ خيو مالتي ولا كالو تفتناي أوروميا كلات سفحتو يمسهزو أم حرق اللي ولا مستقينات هاللي يخد أفتو خالقت كلات سلام أو بوتات هترلو أو سلام أو بوت على الله كلات عصر شو عت بارتات ليولو سو تقرأي جنيو التفل عليه إنترس ريدي حلينا خوين سويس كلينا فيدرال ديليت أو تقرأي سلولو يلكت حسس تخليها مالت كتجنازة تخليها مالت سورتاي مالت لذي أو تقرأي كبتن سؤال إنترستنا كلنا بتنتني الناس كأو مقاد شخطون الفكر تقرأي تخوينو زي الفكر سو كلي إلى أي قمتي نتقرأي ديفند المقبار ناي تقرأي هلونا نمحلاو زغونا ودب كتمخني أي تخيلن ناي كل تقرأي قديت أيو تم تسوو تم واجاز خفلو جاكانو سمعتات أنا أمينهم بدحرنا حلو وايم نتقرأي لهم يوم تسويهم بزيوم يز قل الزلو عدق حدي كاوس عايز الزلو ناي كنديش حتى توادق له أجندة خمسة خنا الزنقة لهيك إننا ولا صار تقرأي تسلفه وردتني يا زخنا لهيك أب تقرأي نيجي قال لي زي بحال حلفنا السمع خمسة الله كله أنصار بهرة تقرأي تسلف خازي أتمون كحتة لهم
تايز بحال بخرا قلدي يلن إلى دور يبحال أبنا هلونا قلسيهم زغلد زلو كبيد ناي سنل بنا قلسيهم زغورنا زلو تمنسي سوق لي كون زوت زلو نزيهم يوم نو عالم سرم فاتحهم سر جنا خفتحوا أنا يزيل أساس نسات بفعل قالوا يبدأ تدمو يتبعوان بمر تبابرو أبي عمد إجولا يالوز كاردوش علو يميلاشو نغروچن لماستعد مسرات ያለባቸውና መድረግ ያለባቸው ነገሮች ምን ትላለህ አቶ ልደቱ? እኔ እንትኑን ክሬዲቱን ወደ ተወሰነ አካል መውሰዱ ብዙም ይጠቅማል ማለት የለኝም። ተያያዥ ነው የሚል እምነት ነው ያለኝ እና ሁሉም አካል መጀመሪያ የነበረው ስሜት በጣም መጥፎ ስሜት ነው የነበረው። ሁሉም የሚያስበው እኔ ብቻ ነኝ ተጠቂ ብሎ ነው የሚያስበው። እኔ ብቻ ነኝ ችግር ያለው ብሎ ነው የሚያስበው። ሁሉም ከጎኑ ጋር ጠበኛ ነበረ፣ ቁርሾ ውስጥ ነው ያለው እና ትግሉ ቨርቲካሊ ስልጣን ላይ ካለው መንግስት ጋር ብቻ ሳይሆን ሆሪዞንታሊ ወደ ጎን ካለው ተቃዋሚ ጋር ነው የነበረው። እኔ ብቻዬን በተናጠል ተጠናክሬ ወጥቼ አሸንፌ ስልጣን ይዛለሁ የሚል አመለካከት ነበር። ትግራይ ምስ ማእከል ዓዲ ዘራኸብዋ ዝነበሩ ኢኮኖሚያዊ ጉዳያት እውን ሙሉእ ዓፅዮም ኣለዉ በጢሶም ኣለዉ ከምዚ ኢልካ ምቕፃል ኣይከኣል መፍትሕታት ስለ ዘይብሉ ኣይኮነን መፍትሕታት ኣለዎ እዮም ብተራዳዲእኻ ይፍታሕ ዶ ይኸውን ይቃለል ዶ ይኸውን ብዝብል እዩ ዝኩሉ ትዕግስቲ ተወሲዱ ዘሎ ደጊም ግን በቃ ናብ ዘይቕፅለሉ ደረጃ ተበፂሑ ስለ ዘሎ ትግራይ ፍልይ ዝበለ መፍትሒ ተናድየሉ ደረጃ በፂሓ ኣላ ከም ዝፍለጥ ምስ ጎረባብቲ ህዝብታት ምስ ጎረባብቲ ዓድታት ፅቡቅ ምሕዝነት እዩ ዝፍጠር ዘሎ እቲ ምትእማን ንዓበይ እዩ ዝኸይድ ዘሎ ናይ ሓባር ሓደጋ እውን ኣንፃላሊዎም ኣሎ እዞም ህዝብታት እዚኦም ሕጂ ትግራይ ተሓዲጋ ዘላ ደንበራ ጥራሕ ይኮነን ወይ ዝተወሰነ ማሕበረሰብ ኣብ ትሕቲ ፀላኢ ምእታው ጥራሕ ይኮነን ኩሎም ከም ህዝቢ ናይ ስልጣን በዓል ዋና በዓልኻ ናይ ምምሕዳር በዓልኻ ናይ ምምራሕ ናይ በዓልኻ ጉዳይ በዓልኻ ናይ ምውሳን መሰላቱ መንግስታዊ ስልጣናቱ ህዝባዊ ስልጣናቱ ሕጊ ፍትሒ ፖለቲካ ልምዓት ፀጥታ ኩሎም ከም ህዝቢ በዓሉ ንባዕሉ ከረጋግፆም ዝግብኡ መሰላቱ ስለ ዝተሓደገ እንዛረብ ዘለና ስለዚ ላዕላውነት ማለት ኣብታ ክልል ተኻላለፍ ትግራይ ትበሃል ክልል ዝተኻለለላ ቦታ ስለ ዝበፅሕኻ ላዕላውነትካ ተረጋጊፁ ማለት እዩ እቱ ናይ መኸተ ካልእ ሓይሊ ዝኾነ ሰራዊት ትግራይ እውን በዚ መንገዲ እዚ ውግእ ንምትራፍ እምበር ውግእ ንምውላዕ ዝገብሮ ነገር ከም ዘየለ ዝፈልጥ ውግእ ክተርፍ ብሰላም ዝውደአሉ ነገር እንተልዩ ብሰላም ኩዳዩ እዚ ማለት ግን መወዳእታ ዘይብሉ ትዕግስቲ ግን ይህሉ ከም ተጋዳላይ ኣነ ንባዕለይ ኣብ ድንኳናት 6 ዓመት ንኽነብር ህዝቢ ፈቃደኛ ኣይኮንኩን ኣነ ተጋዳላይ መባል ግዚያዊ መራሕየ መባል ግዚያዊ ጀነራል መባል ሻለቃ መባል ወይ ተጋዳላይ መባል ወይ ናይ ዞባ ማሕዳር ናይ መማሕደር ትርጉም ዝህልዎ ነዚ ዝተፈናቀለ ህዝብና እንተመሊስና ይምበር ህዝቡን ሻርሻይ ክረምቲ ኣብ ስቅያት ክሓልፍ እንፈቀድ ኮይና ግን ኩላህና ትርጉም ዘለዎ ይመስለና ምንም ትርጉም አይወንና አይነ ካለው ትርጉም አይው ስለዚ ዝጉጅለዚ ይخدم ድነበረ ኺያደታት ካላዕለሎም ይፍትኑ ድነበሩ ናመላዓል ሓሳባት ኩሎም ናብልጽግና አጀንዳታት እዮም ኩሎም ሓደ ግዜ ኣይተቃልስኻይ ህዝብ ራያ ክብል ይፍትን ሓደ ግዜ ብፉልያይ ለማዕኻይ ክብል ይፍትን ሓደ ግዜ ደቀ ዓድዋ እዮም ድመርሕለው ክብል ይፍትና እዚኦም ብሙሉኦም ናድሕረት ድኾኑ ናመላዓል አጀንዳታት ናስርዓት ብልጽግና አጀንዳታት እዮም እዚኦም አጀንዳታት እዚኦም ሕዙ እዩ ካላዕለም ትህዝቢ እጅሆ ክሕዝም ድፈተነሉ ኩነታት ትራኣየ ማለት እዩ ሕዚ ኣብና ህዝቢ ትግራይ ካብ ጫፍ ላብ ጫፍ ብድገወረ ቃልሲ እዝና ክሕደት ጉጅለ ካውሽጥና ተነቂሉ ምስ ወፀ ድማ ኣብ ማእከል ዓዲ ኸይዱ ታው ትግራይ ድጀመሮ ና መንግስት ብልጽግና ናምልኣኽ ተግባር ኣብ ጎኒ ብልጽግና ስርዓት ተሰልፉ አብይ አህመድ በዚህ ፍጹም ካስሯል ለመፍጠር የሞከረው ነገር እንዳልሰራ አውቋል። ስለሆነም አሁን
ዛሬ በፌዴሬሽን ምክር ቤት እና የምርጫ ቦርድ በተባሉ ጥሩምባዎቹ በኩል የቁመሩን ሌላ ገጽ እየሞከረ ነው። እነዚህ ግዛቶች ከትግራይ ውጭ ሆነው ምርጫ እንዲካሄድባቸው ወስኛለሁ በማለት ይሄም እንደ ሲሳይ መንግስቴ ካሉ የአብይ አህመድ ተወዳድረው ያልተመረጡ ባሮችና ቢጤዎቻቸው በቀር በዚህ ወጥመድ የተያዘ አለ ማለት አይቻልም። ይሄ ሁኔታ እንዲያውም ብልጽግና የሚሰጋው የሚፈራው የትግራይና የአማራ ልሂቃን የፖለቲካ ችካላቸውን ብልጽግና በስልጣን ላይ እስካለ ድረስ ጥያቄውም ሆነ ትግሉ የህልውና መሆኑ ላይ መትከላቸውን የበለጠ ያሳየና ያስረገጠ አጋጣሚ ሆኗል ማለት የሚቻል ይመስለኛል። ኤርትራ ዝተፈጸመ ገበን ክሊር እዩ ደጋጊምና ዝገለጽናዮ እዩ ተሓታትነት መስለውን ዘይተረፍ ነገር እዩ ማለት እቶም ፈጸምቲ አካላት ነገር ግን አብይ ሓሶት ሁሉ ነገር ለጢፉ ናብኣቶም ክገብሮ ዝደውል ዝገብርሉ ነገር ግን ዝበለጸ ገበነኝነቱ ንኽዓቢ ገበነኝነቱ ዘረጋግጽ እዩ። መን ሓዲሞም ጽዩ ሻዕብያ ሓደ ሻዕብያ ኣትዩ ዝኩሉ ነገር ክፍጽም ከለኸ ንህዝቢ ትግራይ ይኹን ኣጠቃላሊ ንህዝቢ ኢትዮጵያ ካብ ወፃእ ሓይሊ ይኹን ካብ ማንኛውም ገበነኛ ሓይሊ ክሕሉ ዝግብኦም ኣካል መን እዩ? ፌደራል መንግስቲ እዩ፣ ናይ ፌደራል መከላከያ እዩ። ሕዚ ተዓዚዝና እውን ንሰርሕ ነው እንዲ ፈፂሙ ብክልተ ኮማንድ እናተዓዘዘ ይፍጽም ነይሩ ማለት እዩ። ብወፃእ ሓይልን ብናይ ባዕሉ መንግስቲ ማለት ብጣዕሚ ሕዘን እዩ። እንደውም ዝበለፀት ገበን የስፍሖ እምበር ገበነኝነቱ ዝበለፀ የጉልሆ እምበር እየህስሶን ማለት እዩ። ህዝቢ ትግራይ ዝቃለስ ዘሎ ጽጋብ ኣይኮነን ወይ ዝኾነ ከዕምፅ ስለ ዝደለየ ኣይኮነን ወይ ልዕል ሰው ልዕል ዝኾነ ካልኦት ህዝብታት ክጥቀም ስለ ዝደለየ ኣይኮነን ኣኑርና እዩ ዘሎ ከም ህዝቢ ክንነብር ንደሊና ከም ህዝቢ ከም ግለሰብ ኣይኮነን ከም ህዝቢ እሴታትና ኩሉ ሒዝና ባህልና ቋንቋና ታሪክና ጀግንነትና መንነትና ደንበራትና ወሰናትና ኩሉ ሒዝና ክንነብር ኢና እንደሊ ከም ህዝቢ ኣብዚ ማንም ብጉልበቱ ከም ድላዩ ዝገብረና ኣይንፈቅድን እዩ። ነዚ ዋጋ ከፊሉ ህዝቢ ትግራይ የሚሆነውን እናያለን፣ ጊዜ ይስጠን፣ ቸር ያሰማን ከማለት ውጪ መባል የሚችል ነገር የለም። መጀመሪያ ላይ አንዲት ያነሳኋት ነገር ነበረች። የእድሜ ልክ ፍርደኛው ባለስልጣን አይደለም፣ እሷን ደግማታለሁ። መጀመሪያ ላይ እንዳልኩት ይሄ መቋጨት ያለበት ለፍትህ ናፍቆት በሚፈጥር አሁን በአገሪቱ ላይ ወንጀል እየፈጸሙ ያሉ ኃይሎች ነገ በፍትህ አደባባይ ቀርበው የሚገባቸውን ቅጣት የሚያገኙበት ሁኔታ እንዲመጣ መጣርን ለማበረታታትና የፍትህ ናፍቆታችንን ለመግለጥ ያክል ተንጠራርቶ መቅናት የመሆን ያክል ቢቆጠርም በደቡብ ኮሪያ የሆነውን እና መግቢያ ላይ ያነሳሁትን ነጥብ መጀመሪያ ሳነሳው በምክንያት ነበርና አሁንም በስተመጠቅለያ ማንሳት ፈልጋለሁ። ከዓመት ገደማ በፊት የአምባገነኖች አዲሱ ፈንግል በሚል ርዕስ አንድ ዘገባ አቅርበን ነበር። እዛ ዘገባ ላይ ህገ መንግስታዊውን ስርዓት አፍርሶ የማርሻል ህግ ወይም ወታደራዊ ቶም ነዚ ተቀቢሎም ላዕለዎት ይኹን ታሕተዎት ተጋሩ ኣብዚ መኸተዚ ዓብይ ተራ ዝነበሮም ናብ ፀላኣ ከይዶም ተፀጊዖም ምስ ፀላኣ ኮይኖም ሕዚ እውን ጀነሳይድ ክንፍፅም ኢና ዝብሉ ዘለው ዳግም ሓሲቦም ልቢ ገይሮም ናብ ህዝቦምን ናብ ሰራዊቶምን ክፅመሩ በዚ ኣጋጣሚ ክገልፅ ይደሊ። ካልእ ፀላእትና ሕዚ እውን ኣይደቀሱን ውዕል ብርቶርያ ከየተግብሩ ከም ህዝቢ ክንጠፍእ ክንሃልቕ ኣብ መገዛእ መሬቱ ህዝብና ሓሪሱ ሰሪሑ ፅዒሩ ከይበልዕ ተኸልኪሉ ልዕሊ 5 ዓመት ኣብ ከርታት ናብራ ይነብር ኣሎ። ሕዚ እውን ፀላእትና ዝገበርዎ ዝሓለፈ ዝገበርዎ ኣየናስሑምን። ኣብ መሬት እንታይ ከም ዝበፅሐና ኩላትና ንፈልጥ ኢና። ሕጂ እውን እንታይ ይሓስቡልና ከም ዘለዎ ኩላትና ንሰምዕ ዘለና እዩ። ኣብ ዝተፈላለየ ካልኦት ካብ ትግራይ ወፃእ እንታይ ይገብሩ ከም ዘለዎ ኩላትና ንፈልጥ ኢና። ንክትሕረድ ንክትጠፍእ ንክትወድም ተስተኻኺልካ ይትፀንሕን እያ።
نزي خمي خم تقلصو نزي خمي خم توجدو نزي خمي خم تمكتو خاب مجمور يحاسبك ختصنح تكلل لك أبز حلفة تأكيوم طام لمنايم كلهم تحبابيرهم بأكي متحبابري علامة مالتي تحرت بتينامي يتم زبط صح ناي حوارز تقدس علامة سلزي نورم سيتو تكبارم اوفر إليتيزم مالت ناي تايز بحال ناي إليت مبزحة بتقراي إذا إلي ساربرس وخافتي خستايو إيكونومياو ملكاتاتلو سو بزحية بتقراي أو تلو أنا زي الناس أتسأل مثلني اندحر نزي إليت زي كتصور زخيل إيكونومي زي هانيسكا إليت ديكينغ ونو تلو إذا سعر مالت بسفاس هنايت إليت أو تلو إذا راقاقت مخنياتو نا إيكونوم حتو اندحر اللي هو أبزي أمن اللون كصحفيو أبزي أمن اللون كسبخيو أبزي نهزو زي تكمون كوافري مالت أبزي حلف عمد زتمرت مهورسي نوز شكم إيكونومي سلازي هانتنا وعلوون حدرون أبيكم زولو يفلتي مالتي سلازي أزيو ما يناطاطولون بتعم حدقنيا زمسلن زولو بتقراي كازيو نعي حزي بتعم متقامي كوينو زولو نسيو كنملو سو زلنخا أزي إلي زأمن زي ناي إليت ساربلس ስለዚህ ደካማ መንግስት አደገኛ መንግስት አለን ለምንድን ነው የምንሸከመው ይሄን እኮ ነው መናገር አለብኝ ብዬ የምንፈልፈው ያለን መንግስት ባለፉት 50 አመታት ከነበሩ መንግስታት ሁሉ በጣም ደካማ ነው በሚሊተሪ ደካማ ነው በሐሳቡ ደካማ ነው በሌሎች ነገሮችም ደካማ በኢኮኖሚም ድካም ላይ እየሞትን ያለ ነው በተለይ ደግሞ በሚሊተሪ በጣም ደካማ መንግስት ነው ያለን አሁን እኮ ሪሊ እኔ ጦርነቱ የሚቀጥሉት ጦርነቶች እንዳይመጡ እንዲመጡ አልፈልግም ሲመጡ ሰው በግልጽ ያየዋል እና ደካማና በጣም አደገኛ መንግስት ካለ ምንድነው ማድረግ ያለብን ነው ምን ማድረግ አለብን አደጋው ምን ያየው አደገኛ ነው ካልኩ አደጋውን ማቆም አለብን ለማቆም ምንድነው ማድረግ ያለብን የሚለውን ጥያቄ መጠየቅ አለብን ስሩን ክንራዳ ዘለና ብጾት ናይ ምሕራይ ይመስል ማ ናይ ትትካል ተዝኸውን ይዝሐይሽ ሆስፒታል ናይ መምራጽ ሓላፍነትስ ናይ ትትካል ይኸውን ዘሎ ናይ ተሓላፍነት ወሲዱ ዝሕክም ዘሎ ትካል ይኸውን ዘሎ በብውልቀና ንሓረና ክንኸይድ ይንኽእል ተሓርካ ዶክተር ሪፈር ክጽሕፍ እንተሎ ናውዚ ዓዲሉ ይጽሕፍን ተራእዩን አይፈልጥ ከምኡ ዝበለ ናይ ሪፈር ስርዓት የለን ንደገ ሪፈር ተባሂሉ ይጽሕፍ ኣነ ክሳብ ዝፈልጦን ዝርደአኒ እንበር ናብ ጀርመን ሪፈር ተባሂሉ ኣይጽሐፍን ኣነ እንዲያም ዶክተር ሃደራውን ክሕግዘኒ ይኽእል እዩ ከምኡ ተባሂሉ ኣይጽሐፍን ንኣሜሪካ ኢኻ ትኸይድ ንእስራኤል ኢኻ ትኸይድ ተባሂሉ ሪፈር ኣይጽሐፍን ሪፈር ዝጽሐፍ እንታይ ንወፃኢ ሪፈር ይበሃል እሞ ድሓር ይተኣላለሽ ኣበይ ይሕይሽ ብኩሉ መዐቀን ማለት እዩ በተውዝ ሕዚ ሕፃፅ ከም ሓደ ኣብነት ወፂኡ ካብ ዓቕሙን ዓቕሙ ወፂኡ እምበር ጠቕላላ 146 ዝኾኑ ማእኸላት ገሊአን ከም ሕፃፅ ዝኾና ገሊአን ድማ ካብ ንእሽተይ ሒዝ ዝበላ ገሊአን ድማ ዝገደዳውን ክህሉ ኣይኽእላየን ትግራይ ብዘይ ጥይት ይፀንት እዩ ዘሎ ዝብል ነገር ግን ክነስምሮ ኣለና መቸም ካብታ ቪድዮስ ታሕዚ ወፅያ ዘላ ምስልስ ዝሪኢኹም እያ ኣብኣ ከይድኩም እውን ቸክ ትገብሩ እያ ሲአርኤስ ከይዶም ኣረጋጊፆማ ኤፍኤች ቶም ካርተን ኣረጋጊፆማ ናይ ምዕራብ ምምሕዳር ኣረጋጊፆማ ተን ሓገዝ ድማ ክንደይ ይወሃባ ነይረን ግን ድማ እኹላት ከም ዘይኮና ሕዚ ናይ ማይ ሕፅረት ኣለዎ ናይ መድሓኒት ሕፅረት ኣለዎ ናይ ኢነርጂ ሕፅረት ኣለዎ ናይ ሸልተር ሕፅረት ኣለዎ ስለዚ እዚ መሰረት ጌርካ በቲ ናይ ሕዚ ዘለዎ ናይ ትግራይ ግዝያዊ ምምሕዳር ጠቕላላ በቲ ዘለዎ ሃፍተ ገነት በቲ ዘለዎ ሪሶርስ ዝፍታሕ ድማ ኣይኮነን ኣብዚ ዝውላዕ ኩናት ኣብ ትግራይ ጥራሕ ደው ይብል ሙሉእ ኢትዮጵያ ዝብትን ኩናት እዩ ዝኸውን ሙሉእ ኢትዮጵያ ዘጥፍእ ኩናት እዩ ዝኸውን ዘሎ ስለዚ እቲ ሓደጋ probably تعدر يأتو زي تفلت حدقا زبصحو قدعاتن تراي زي فلت يخون سو نتعدي زبتن زفرز أو طرحون دو زي بل صعبين كله زغل كويناتي زبل امنتي وزلنا زين هاي تقراي راح يكون اب تقراي دو زبل يكون مولو إثيوبيا زلكم خويناتي نتعدي هم زولكو زبتن كاون لعلون حدقا هبصح زخل بوليسي منكسي إثيوبيا زسوقم زلنا نزي يو منكسي إثيوبيا دويلو حاسب كلتا 3 ጊዜ مشتر ودبن مشتر حزبنا حليفو
ኣይህብን ኢሉ መልሓሱ ዝቆረፀ ክንደያ ዝተፈጠረላ ትግራይ ብፀላኢ ፈፂመ ይተሓዝን ኢሉ ብረቱ ደርቢው ናይ ዝተሰውአላ ወያነ ይብራህ ቀይሕ ኣብዚ መኸተ እዋን እውን ቃልሲ ጀሚሮም ንኽብሪ ትግራይ ዝምጥን ኣማውታ ነሰዋውኣን ኢሎም ብሽጉጦም ንረብሓ ትግራይ ናይ ዝሐፍለፉ ጀጋኑ ስዩም ኣባይ ፀሄባይ ነብሶን ንዘርኣይ ንዳንኤል ንልጋነሽ ከምኦም ዝኣመሰሉ ጀጋኑ ገና ህፃውንቲ ቆልዑ ኮይኖም እውን ንትግራይ ዝምጥን ኢሎም ቦምባ ሒዞም ኣብ ውሽጢ ፀላእትዮም ታሪክ ናይ ዝሰርሑ መናእሰያት ቆልዑ ዝፈጠረት ትግራይ ሕዚ ግን ኣመራርሓ ብምዃኖም ዝፈለጥዎ ምስጢር እንዳተነፈዩ እንዳተቀደዱ ዝውዕሉ ንሰምዖም ኣለና ኣነ ብዓመፅ ስኢሉ ብተራ ናይ እንትን ዓመፅ ብዘይተመርሐ ብዘይተወድኦ ዓመፅ ትግራይ ጥዑይ ስርዓት ክመፅእ ወይ ጥዑይ ለውጢ ክመፅእ ኢለ ይኣምን ኣነ በፍጹም ይኣምንን ክምራሕ ኣለዎ ህዝቢ ትግራይ ስልጡን ህዝቢ ስለዝኾነ ተረዲእካ ዲ ደንጎላ ሒዙ ዝኾነ ሒዙ ገለ ሒዙ ስኢሉ ዘይተማእኸለ ዓይነት ዓመፅ ኣይቕበልን እውን ፈቃደኛ እውን ኣይኮነን ምክንያቱ ብውዳበ እዩ ዝቃለስ ትግራይ መበገሲታን መዕለቢታን በቃ ተንቲኑ እዩ ዝቃለስ እዚ ብጭብጥ ንሪኦ ዘለና ኢና ካሊእ ዓዲ ተዝኸውን ህዝቢ ተጋዳላይ ትግራይ ዝወፅሖ ዘሎ ፀገም ዝወፅሖ ዘሎ መከራ መራሕቱ ውሒጡ ማሓደረ ዓዲ ፍሪሱ ማሓደረ ተረዲሃኒ በዚህ አሁን እያካሄደ ባለው ጦርነት እያወደመ ነው ያለው አካባቢ አማራ ክልል የሚባለውን እያወደመ ነው ያለው አሁን ለአማራ ክልል ተቆርቋሪ መስሎ ቀረበ ይሄ በተለይ የወሎ ጋር በተያያዘው አንድ አብይ የወሎን ህዝብ ብዙ ዘመንም ቢኖር የማይገባው ማለት ሊገባው የማይችል ሁኔታ አለ የወሎ አካባቢ ህዝብ በዛ ጦርነት ከፍተኛ ጉዳት ደርሶበታል ምንም ጥርጥር የለም ነገር ግን አሁን ለበቀል እሱ በፈለገው መንገድ ለበቀል ለማነሳሳት በሚሆንበት መንገድ ግን አያገለግለውም ልፋ ብሎት